ናይ ሎማዓንቲ ቪድዮና ሓጻር ግን ከኣ ኣዝያ ኣገዳሲት እያ ክትከውን። ኣብ ሓደ ዓዲ ሓደ ግዜ ሓደ ንጉስ ነይሩ። እዚ ንጉስ እዚ ኣብቲ ዝነብረሉ ዝነበረ ቤተ መንግስቲ ብድሕሪኡ ሓንቲ ሩባ ነይራ። ኣብቲ ሩባ ኸኣ ኣዝዮም ሓደገኛታት ዝኾኑ ሓራግጽ ነይሮም ማለት እዩ። ብድሕሪኡ ከም ዝብል ኣዋጅ ኣውጺኡ፣ ንኹሎም ኣብቲ ዓዲ ዘለዉ መናእሰያት ናብቲ ገዝኡ ዓደሞም እሞ፣ ሓር፣ በዛ ሩባ ሓምቢሱ ዝሰገረ ፍርቂ ሃብቲ ናተይ ክህቦ እየ ዝብል ኣዋጅ ኣውጺኡ። ብምልኦም እቶም ኣብኡ ኣኪቦም ዝነበሩ መናእሰያት ብምግራም ይጥምትዎ ነይሮም። ምኽንያቱ ኣብቲ ሩባ እቲ ኣዝዮም ሓደገኛ ዝኾኑ ሓርገጻት ከም ዘለዉ ኩሉ ሰብ ኣብቲ ዓዲ ዘሎ ሰብ ይፈልጥ እዩ። ግን ከኣ እቲ ክህበኩም እየ ዝብሎም ዘሎ ሃብቲ ኸኣ ቀሊል ሃብቲ ኣይኮነን። ምኽንያቱ ናይቲ ዓዲ ንጉስ ኣዝዩ ሃብታም ስለ ዝነበረ፣ እቲ ዝነበሮ ሃብቲ ፍርቂ ንሓደ ሰብ እንድሕር ተዋሂብዎ፣ ቶታሊ ህይወቶም ክቕይረሎም ከም ዝኽእል ጽቡቕ ገይሮም ስለ ዝፈልጡ። ብድሕሪ እዚ ቁሩብ ጽንሕ ኢሉ ነቲ ጸጥ ኢሎም ዝጥምትዎ ዝነበሩ ጸጥታ ዝሰብር ገለ ነገር ተፈጢሩ። ሓደ መንእሰይ ናብቲ ሩባ ዘሊሉ ኣትዩ። ብድሕሪኡ ብዙሕ ኣይጸንሐን፣ ሓምቢሱ ኸኣ ናብቲ ሓደ ወገን ሰጊሩ ወጺኡ። ብምሉኦም ኣብቲ ቦታ ዝነበሩ ሰባት እዮም ተገሪሞም። እቲ ንጉስ ከይተረፈ ማለት እዩ። ብድሕሪኡ እቲ ንጉስ፣ "እስኪ እዚ ሰብ እዚ ናባይ ጸውዕዎ እሞ እቲ ዝበልክዎ ሽልማት ክህቦ እየ። ቅድሚኡ ክሓቶ ደሊ ኣለኹ፣ ከመይ ገይሩ እዩ ነዚ ሩባ እዚ ክሰግሮ ክኢሉ? እስኪ ኣምጽእዎ" ተባሂሉ ጸዊዖም ኣምጽእዎ። ደሓር፣ "ከመይ ጌርካ ኢኻ ነዚ ክሰግሮ ክኢልካ?" ኢሎም ሰሓቶ። እሱ እሞ ጽንሓልኩም፣ "መን እዩ ደፊኡ ናብቲ ሩባ ኣእትዩኒ?" ኢሉ ተመሊሱ ሓቲትዎም ይበሃል። እዛ ስቶሪ እዚኣ ስሒቓትኩም ክትከውን ትኽእል እያ። እዚ መንእሰይ እዚ ብድሌቱ ወይ ከኣ ብምርጭኡ ኣይኮነን ናብቲ ሩባ ዘሊሉ ኣትዩ ነይሩ። በጋጣሚ ሓደ ሰብ ስለ ዝደፍኦ እዩ ናብቲ ሩባ ኣትዩ። ሓንሳብ ኣብቲ ሩባ እቲ ምስ ኣተወ ግን፣ እቲ ነገር እቲ ናይ ሞትን ህይወትን ጉዳይ እዩ ዘቐይሮ። ኣብቲ እዋን እቲ፣ ኣብቲ ህሞት እቲ ዝነበሮ ምርጫ ክልተ ጥራይ እዩ። ሓደ በቶም ሓራግጽ ተበሊዑ ክመውት፣ ካልኣይ ከኣ ናይ ዘለዎ ዓቕሚ ብምሉኡ ተጠቂሙ፣ ብምሉኡ ኣቴንሽኑ፣ ብምሉኡ ሓይሉ ተጠቂሙ ካብቲ ሩባ ሓምቢሱ ክወጽእ። ዘለዎ ብምሉኡ ተጠቂሙ ኸኣ ካብቲ ሩባ ሓምቢሱ ወጺኡ። ነዚ ክገብር ዝኸኣሎ እቲ ነገር እቲ ናይ ሞትን ናይ ህይወትን ጉዳይ ስለ ዝነበረ እዩ። ንምንታይ ነዛ ስቶሪ እዚኣ ኣምጺኣ? ንሕና ደቂ ሰባት ኣብ ህይወትና ንደልዮ ነገር ገለ ነገር ኣሎ። ምናልባት ነዛ ቪድዮ እዚኣ ትርእይዋ ዘለኹም ኣብ ህይወትኩም ገለ ክትበጽሕዎ እትደልዩ ነገር ህሉ ክኸውን እዩ። ናይ ስራሕ ክኸውን ይኽእል። ኣብ ገለ ክትበጽሕዎ እትደልዩ ዓወት ኣሎ። ህይወትኩም ካብዚ ዘለዎ ደረጃ ናብ ካልእ፣ ናብ ዝሓሸ ደረጃ ክልወጥ እትደልይዎ ነገር ኣሎ። ምናልባት እዚ ዘለኹሞ ሕጂ ፈተና ወይ እዚ ዘለኹሞ ሽግር፣ ጸበባ፣ ካብዚ ወጺኹም ኣብ ዝሓሸ ቦታ፣ ኣብ ዝሓሸ ነጻነትን ራህዋን ዘለዎ ኩነታት ክትርከቡ ትደልዩ ትኾኑ ትኽእሉ ኢኹም። ካብዚ ነገር እዚ ዘውጻኩም ግን እቲ ነገር እቲ ክትበጽሕዎ ትደልዩ ዘለኹም ማዕረ ክንደይ ትደልይዎ ዝብል ሕቶ ክምለስ ምስ ዝከኣል እዩ። ቅድሚ ሕጂ ዊል ዝብል ናይ ኣእምሮ መሳርሒ ቪድዮ ገይረ ነይረ። ምናልባት እዚኣ ቪድዮ እዚኣ ክትርእይዋ ኣዝያ ኣዝያ ኣገዳሲት እያ። ነዛ መልሲ እዚኣ፣ ነዛ ንዛረበላ ዘለና ቪድዮ ኣዝያ ትሕግዛ ስለ ዝኾነት። ዊል ናይ ኣእምሮ መሳርሒ ፍቓድ እዩ፣ ድሌት እዩ። ንሕና ደቂ ሰባት ብዘይ ፍቓድና ወይ ብዘይ ምርጫና ዝኸውን ነገር የለን። ኩሉ ነገር ብደጋዊ ዝመጽእ ናህና ፍቓድ፣ ናህና ምርጫ ይሓትት እዩ። እንተኾነ ግን እቲ ክንገብሮ ንደሊ ዘለና፣ እቲ ክንበጽሖ ንደሊ ዘለና፣ እቲ ኣብ ህይወትና ክመጽእ ንደልዮ ዘለና ለውጢ ማዕረ ክንደይ ኢና ንደልዮ? እቲ ነገር እቲ ናይ ሞትን ህይወትን ክሳብ ዘይኮነ፣ ሙሉእ ዓቕምና ክንጥቀም ኣይንኽእልን ኢና። ኣብዚ ምድሪ ዘለዉ ኣዝዮም ኣብ ዝለዓለ ደረጃ በጺሖም ንብሎም ሰባት፣ ኣዝዮም ዕዉታት ዝኾኑ ሰባት፣ ኣብ ህይወቶም ናይ መጨረሻ ለቨል፣ እቲ ነገር እቲ ናይ መጨረሻ ስቓይ ምስ ዝበጽሐ፣ ድሕሪኡ ናይ ሰብ ዓቕሚ፣ ብቕዓት፣ እቲ ዝለዓለ ለቨል እዩ ዝወጽእ። ምኽንያቱ ሓደ ሽግር ከጋጥመና ከሎ፣ ዓቕምና እንድሕር ኮይኑ፣ ማዕረ ክንደይ ኣይንግደሰሉን ኢና። ወይ ኣብ ህይወት ንደልዮ ዘለና ነገር ድሕር ብዙሕ ዘይንግደሰሉ ወይ ብዙሕ ዘየድልየና ኮይኑ፣ ንኽንረኽቦ ዘለና ዕድል ኣዝዩ ትሑት እዩ። ምኽንያቱ ሓደ ነገር ኣዚና ናይ ሞትን ህይወትን ጉዳይ ጌርና ክንሕዞ ከለና ኢና ሙሉእ ዓቕምና ክንጥቀም ንኽእል። ደቂ ሰባት ናይ መጨረሻ ሽግር ከጋጥሞም ከሎ፣ ናይ መጨረሻ ስቓይ ከጋጥሞም ከሎ፣ ነገራት ናይ ሞትን ህይወትን ክኾኑ ከለዉ፣ ሽዑ እቲ ፉል ፖቴንሻል ናቶም እዮም ዝጥቀሙ። ዳትስ ዋይ እዮም ከኣ ካብቲ ዘለዎ ነጢሮም ዝወጹ። ሓንሳብ ምስ ወጹ ከኣ ናብቲ ዝነበርዎ ፈጺሞም ኣይምለሱን እዮም። ምኽንያቱ ኣዝዮም ርሒቖም እዮም ንቕድሚት ዝስጉሙ። እቲ ዘሕለፍዎ ምረት፣ ስቓይ፣ መከራ ከኣ መሊሶም ክርእይዎ ስለ ዘይደልዩ፣ ፈጺሞም እዮም ርሒቖም ካብቲ ቦታ እዚ ዝኸዱ። ስለዚ እቲ ኣብ ህይወት ክትረኽብዎ ትደልዩ ዘለኹም ነገር፣ እቲ ኣብ ህይወት ክህልወኩም ትደልይዎ ነገር፣ እቲ ክትበጽሕዎ ትደልዩ ነገር ማዕረ ክንደይ ኢኹም ትደልይዎ? That's the question። ቅድሚ ዝኾነ ነገር ምግባርኩም እዛ ሕቶ እዚኣ መልስዋ። እዛ ሕቶ እዚኣ እንድሕር ደይ መሊስኩማ፣ ቁሩብ ምስ ተጓዓዝኩም፣ ንእሽተይ ቻለንጅ ምስ ዘጋጥመኩም፣ ገዲፍኩሞ ክትምለሱ ኢኹም። እዚ ሕቶ ዝበሃል የብሉን። ምኽንያቱ ነቲ ኣብቲ መጨረሻ ንኽንበጽሕ ድራይቭ ዝገብረና ወይ ዝደፍኣና ሓይሊ፣ እቲ ነገር እቲ ማዕረ ክንደይ ንደልዮ ዝብል ሕቶ እዩ። ቅድሚ ሕጂ ሓንቲ ኤግዛምፕል ሂበ ነይረ። ገለ ነገር ክትገብሩ ትደልዩ እሞ፣ ነቲ ነገር ክትገብርሉ ትደልዩ ነገር ግን ንምንታይ ኢኹም ነቲ ነገር ትገብርዎ ዘለኹም እንድሕር ስትሮንግ ኢናፍ ዘይኮይኑ፣ ብቐሊሉ ተስፋ ክትቆርጹ ትኽእሉ ኢኹም። ንኣብነት፣ ካብዚ ዘለኹሞ 20 30 ማይል ወይ 20 30 ኪሎ ሜትር ጉየዩ እሞ 100 ዶላር ክህበኩም እየ ዝብለኩም ሰብ ተትረኽቡ፣ ዋይ፣ ንምንታይ 20 30 ኪሎ ሜትር ወይ 20 30 ማይል ዝጎይ ን100 ዶላር ኢለ ወይ ን100 ቅርሺ ኢለ ክትብሉ ትኽእሉ ኢኹም። ግን ብኣንጻሩ ኸኣ ስድራኹም፣ ኣቦኹም ወይ ኣዴኹም ኣፈርክቡ፣ ኣርክቡ እንተትበሃሉ፣ ምናልባት 20 30 ማይል ከይተረዳእኩም ብዘይ ዕረፍትኩም ክትጎይዎ ትኽእሉ ኢኹም። ዋይ? እቲ ምኽንያት ብድሕሪኡ ዘሎ እዩ ነቲ ነገር ክትጎዩ ወይ ከዓ ኣብ መገዲ ዝመፀ ነገር ተጋጠመኩም እውን ዜርኩም ኣይትሪእዎን ኢኹም፣ ኣይክትሰምዕዎን ኢኹም። ምኽንያቱ ካብቲ መገዲ ዘጋጥመኩም ሽግር፣ ፈተና፣ ሕማቕ ነገራት እቲ ክበጽሕዎ ትደልይዎ ዘለኹም ነገር ስለ ዝዓቢ ማለት እዩ። ስለዚ ንሕና ደቂ ሰባት ሓደ ነገር ክንበጽሕ ክንደሊ ከለና፣ እቲ ነገር እቲ ናይ ሞትን ህይወትን ጌርና እንድሕር ደሊናዮ፣ ሲሪየስ ሙሉእ ትኩረትና ሂብና፣ እዚ ነገር እዚ ወይ ክኸውን ኣለዎ ወይ ክኸውን ኣለዎ፣ ካልኣይ ምርጫ ዘይብሉ፣ ፕላን ቢ ዘይብሉ እንድሕር ጌርና ሒዝናዮ፣ ኣብቲ ቦታ ክንበጽሕ ምርጫ የለን። ነዚኣ ክትሕግዘና ትኽእል ካልኣይቲ ስቶሪ ክነግረኩም። ኣይ ቲንክ ናይ ጃፓን ጀነራል ይመስለኒ፣ ኣብ ሓደ ግዜ ናብ ሓንቲ ደሴት ክወሩ ይኸዱ ነይሮም። እተን ሒዞመን ዝነበሩ ጀላቡ ተሰቒሎም ከይዶም ኣብቲ ወደብ፣ ኣብታ ደሴት ምስ በጽሑ፣ ኣጋጣሚ ምስ ረኣይዎም እቶም ኣብቲ ዓዲ ዝነበሩ ወተሃደራት ካብኦም ብብዝሒ ብኣጽዋርን ዝዓበዩ ኮይኖም ጸኒሖም። ድሕሪኡ እቲ ጀነራል እንታይ ገይሩ? ነተን ዝመጹለን መራኽብ ኣቃጺልወን። ሽዑ ተመሊሱ እንታይ ኢልዎም ነቶም ወተሃደራቱ? ካብዛ ደሴት እዚኣ ክንወጽእ ዘለና ምርጫ ክልተ እዩ። ወይ ክንመውት ኢና፣ ወይ ከኣ ስዒርና ናቶም ጀላቡ ተጠቂምና ኢና ክንወጽእ ንኽእል። እዚ ምስ በሎም እቶም ወተሃደራት ወላ ሓንቲ ምርጫ የብሎም። ምኽንያቱ መምለሲ መህደሚ የብሎም። ፕላን ቢ ዝበሃል ነገር የብሎም። ፕላን ቢ ድሕር ደይብልካ ከኣ እታ ዘላትካ ፕላን ኤ ጥራይ እያ። እቲ ዘለካ ኣማራጺ ከኣ ንሳ ክትከውን ክትገብራ ጥራይ፣ ክውን ክትከውን ወይ ከኣ እሳ ዕውቲ ክትከውን ጥራይ ኢኻ ዘለካ ኣማራጺ። ብድሕሪ እዚ ዘጋጠመ ነገር ዝገርም ነገር እዩ። ውሑዳት ወተሃደራት ክንሶም ውሑድ ኣጽዋር ሒዞም ነቶም ወተሃደራት ስዒሮም ነታ ደሴት ሒዞማ ማለት እዩ። Just imagine። ንሓደ ሰብ ኣብ ሓደ ነገር ቦታ ክበጽሕ ዝገብሮ ነቲ ነገር እቲ መዓር ክንደይ ይደልዮ ደኣ እምበር ዘለዎ መሳርሒ፣ ፍልጠት እሱ ይኮነን። ምናልባት ሓደ ክትበጽሕዎ ትደልዩ ነገር ክህሉ ይኽእል እዩ። ግን ኣነ እኮ ትምህርቲ የብለይን፣ ሰብ የብለይን፣ ገንዘብ የብለይን፣ ብዙሕ ምኽንያታት ሂብኩም ጠጠው ኣቢልኩም ክትኮኑ ትኽእሉ ኢኹም። ኦፍ ኮርስ እዞም ነገራት እዚኦም ኣየድልዩን እዮም ኣይኮንኩን ዝብል ዘለኹ። እቲ ዝዓበየ ፐርሰንት ነቲ ነገር እቲ ክትሕዝዎ ወይ ክትበጽሕዎ ዘድሊ ግን ማዕረ ክንደይ ኢኹም ንስኹም ነቲ ነገር ትደልይዎ እዩ። እንድሕር ናይ ሞትን ህይወትን ኮይኑ ነቲ ነገር ትደልይዎ፣ እዞም ምኽንያት ኣቕሪብናዮም ዝጸናሕና ሕጂ ኢመንት እዮም። ኣብ ጉዕዞ ኣብ ፕሮሰስ እንዳፈታሕናዮም ንኸይድ ነገራት እዮም። እቶም ኣብ መገዲ ዘጋጥሙና ሽግራት ቀለልቲ ኮይኖም እዮም ዝረኣዩና። ድሕሪ እሶም ቀለልቲ ኮይኖም ዝረኣዩና ኮይኖም ከዓ ንኽንፈትሖም ኣይንሽገርን ኢና። ስለዚ ኣብ መጨረሻ ዝገድፈልኩም ሓንቲ ሕቶ፣ ነቲ ክትበጽሕዎ ትደልዩ፣ ነቲ ክትጭብጥዎ ትደልዩ፣ ነቲ ክትምስርትዎ ትደልዩ ህይወት ማዕረ ክንደይ ኢኹም ትደልይዎ? እቲ ጉዳይ እቲ ናይ ሞትን ህይወትን ድዩ? እንድሕር ናይ ሞትን ህይወትን ጌርኩም ሒዝኩሞ፣ ርግጸኛ እየ ግዜ ይወስድ ይኸውን እምበር ሓደ መዓልቲ ክትጭብጥዎ ኢኹም። ኣብ ቀጻሊ ንራኸበና።